መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ባሕቲ መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ባሕቲ መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ጥልፍና ሽፎና በራውራትና ማዕተብ ከኣስራ ውዳሴ ውዒለን ናብ ማይ ባቑሜን ሕምብስ ክሓድራ ቆልዑ ሸንዳዕየን ቆልዑ መፅበዓ ቅዱስ ዮሃንስ ዝበላ እንተበላ ዝኹሪ የለን ወላ ትንኡስ፣ ዝኹሪ የለን ወላ ትንኡስ። ኣብዚ ዘመን ዮሃንስ ጽዒረ እየ ዘርኢ ክሓፍስ። ዘመንና እዩ ዘመን ዮሃንስ ኣዝመራ ኮይኑ ዘርኢ ክሓፍስ። ኣብዚ ዘመን ዮሃንስ ጽዒረ እየ ዘርኢ ክሓፍስ። ሃንሰይ መስቀለይ ሃበኒ ሽተለይ ክዕጠቖ። ሃንሰይ መስቀለይ ኣቲኻይዶ ሃበኒ ሽተለይ ክዕጠቖ። ሃንሰይ መስቀለይ ሃበኒ ሽተለይ ክዕጠቖ። ባሕቲ መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ባሕቲ መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ባሕቲ መስከረም ቅዱስ ዮሃንሰይ ገልገለ መስቀል መጺኣይ ሰናይ ዘመን። ቅንያት ሃንሰ መስቀለ ነፍሲ ወከፍ ገዛ ከከም ዓቕማ ሕሩድ ሓሪዳ፣ ሰቲ ነስኒሳ፣ ዕምባባ ጌራ፣ ዕፉን ተረግሮግ እንዳበለት፣ ድምቕምቕ ኢላ ትውዕል ኣውደ ኣመት እያ እሞ፣ በዓል መስቀል ከኣ ምስኣ ልግብ ኢላ ትበዓል በዓል ብምዃና፣ እቲ ሃዋህው ናይቲ ገዛ ከይጎደለ ዝቕንየላ፣ ዝያዳ ሰብ ገዛ ከኣኒ ደሚቖም ዝውዕሉላ ኣውደ ኣመት እያ። እወ፣ ጽቡቕ ኣለኺ። ኣብዚ ቅንያት እዚ ካብ ባቑመት ሒዝካ ክሳብ ሃንሰ መስቀለ ከይተነጻጸሉ ዝኽበረሉ መዓልቲ እዩ። ሓምለ ብሓምሊ፣ ነሓሰ ብኹሕሊ፣ ስግር ናብ መስከረም ናብ እኽሊ እናተባህለ ዝጽዋዕ ወቕቲ እዩ። ከምኡ እውን ሓረስታይ እቶቱ ዝእትወሉ ግዜ እዩ። ከምቲ ሰብ ገዛ ብባህላዊ ኣልባሳቶም ዝምዕርጉ፣ ምድሪ እውን ብግዲኣ ብዕምባባ ገልገለ መስቀለ ወቂባ ትረኣየሉ ወቕቲ እዩ። ንሕና እውን ብግዴና ወቂብና ኣለና። ነዚ በዓል እዚ ይውክል ኢልና ዝሓሰብናዮ ኣልባሳት ኢና ተኸዲና ዘለና። ዝኸበርኩም ተኸታተልትና፣ ነዚ መደብ እዚ እንድሕር ፈቲኹሞ፣ ላይክ፣ ሼር፣ ሳብስክራይብ ክትገብሩ ብትሕትና ንሓተኩም። በሉ ተኸታተልቲ ሰብ ገዛ፣ ሕጂ ኸኣ ናብ ሓንቲ ፍትውቲ ስነ ጥበባዊት ኢና ክንወስደኩም። መደብና ሓቢርኩም ተኸታተሉና። ብኣኹም ምትብባዕ ኢና ንሕና ንዓቢ። ከምዚ ሜሉ ክትብሎ ዝጸንሐት፣ ኮመንት፣ ላይክ፣ ሼር፣ ሳብስክራይብ ኣይተውሕዱ። ሜሉ፣ ንኺድ በሊ። ዘመንና እዩ ዘመን ዮሃንስ ኣዝመራ ኮይኑ ዘርኢ ክሓፍስ። ኣብዚ ዘመን ዮሃንስ ጽዒረ እየ ዘርኢ ክሓፍስ። ሃንሰይ መስቀለይ ሃበኒ ሽተለይ ክዕጠቖ። ሃንሰይ መስቀለይ ኣቲኻይዶ ሃበኒ ሽተለይ። ሰብ ገዛ ኣለኽን ዶ? ዋ! እዋ፣ እንታይ ደኣ ክንዲ ጽባቐ ደኣ? ደሓን ዶ? ደሓን፣ እግዚኣብሔር ይመስገን። እንታይ ደኣ? ኣሰንቢድናኪ ምሽ? እዋ፣ ከምኡ ኢና ንገብር፣ ኣሰንብድ ኢና ነብር። ዙርያን ገለን። ደንጊናኪ። ደሓን፣ ኣጋጣሚ ካብ ስራሕ ሕጂ ኣትየ ከኣ ንተብተብ እየ ክብል ጸኒሐ። እዋ። ንሕና ከኣ መንገዲ ተዓጻጺ ደንጊናያ ኢና እንዳበልና ኢና ተብተብ እንዳበልና መጺና። ዋይ፣ ማዕሪክን። እሞ እንታይ ክንኣቱ ዶ? በላእተዋ። ተተወና ኣይትመስልን። ተተወና ኣይትመስልን፣ ናብዚ ኣፍ ደገ ጠጠው ኢላ። ሕራይ ክቡራት ተዓዘብትና፣ ሕጂ ከኣ ናብ ስነ ጥበባዊት ሄርሜላ ሃይለ፣ ደራፊት፣ ተዋሳኢት፣ ጸሓፊት፣ ከምኡ እውን ኣብ ኣልያ ከኣ ዓቕማ ተበርክት ዘላ እያ። ሄራ ሓፍተይ፣ መጀመርያ ብጣዕሚ ኢና ነመስግነኪ ነዚ ዕድል ናትና ሕራይ ኢልኪ ኣብዚ ገዛኺ ምስ ሽሻይ ክተቐበልክና ብጣዕሚ ኢና ነመስግነኪ። ኣይተዳለኹን ከማን። ካብዚ ንላዕሊ ኣጋጣሚ ስራሕ ስለ ዝጸናሕኩ እየ። እወ፣ ዓንተይ ከምኡ ኢልክኒ ስራሕ ኣለኹ ኢልክኒ። እወ። ከምኡ እውን እንኳዕ ናብዚ ክቡር በዓል መስቀል ኣብጽሓና እብለኪ። ኣሜን፣ ንኹላትና ኣሕቢሩ። ሕራይ ሄራ ሓፍተይ፣ እዛ መደብና ሰብ ገዛ እያ ትብል። ኣብ ዝሓለፈ በዓል ቅዱስ ዮሃንስና ምስ ኣሕዋትና ኣርቲስት ምስ ኦዲየንስና ኣራኺብናዮም ኢና። ሕጂ ከኣ ናይ ሎማዓንቲ ከኣ ብፍሉይ ምስ ደቂ ኣንስትዮ ኣብ ስራሕ ስነ ጥበብ ዘለኽን ማለት እዩ። ኤሮቢክስ ከኣ ካብዘን ናይ ሎማዓንቲ ዕዱማትና ሓንቲ ክትኮኒ ሓሪኪ እዩ። ብዝያዳ ንኽትተባብዒ ካብ ዘለኽዮ መታን በርቲዕኪ ክትሰርሒ ናይ ሎሚ ዕድምትና ኢኺ። ነዚ ዕድል ዝሃብክና ከዓ ብጣዕሚ ኢና ነመስግነኪ። ርሑስ በዓል መስቀል። ኣሜን። ንኹላትና ሓቢሩ ንዓኹም ኮላይ። እሺ ኣሜን። ሚሊ ናባኺ። እወ ሄሬ፣ በዓል መስቀል ብንእሽቶ ክዘሕለፍክዮ ኣብ ኤርትራ፣ ኣብዚ ኸዓ ኣብ ስደት ከመይ ትገልጽዮ? በዓል መስቀል ንዓኽስ ከመይ እዩ? እወ በዓል መስቀል ዝኸበረ በዓል እዩ። ከምዚ መግለጺ ዘይብሉ በዓል፣ እቲ ዝበለጸ በዓል እዩ። ደስ ዝብለኒ ከዓ ካብ በዓል መስቀል ድማ እቲ ብንእሽተና ንገብሮ ዝነበርና፣ ናብ ባሕቲ መስከረም ገለ ንኸዶ ዝነበርና፣ እንዳዘመርና ብእግርና ታቦት ኣሰኒና ንምለስ ነርና። ድሕሪኡ ዳሜራ ክትወድቕ እንከላ ብፍላይ ናብ ምብራቕ ገጻ ተወዲቕና ንሕጎሶ ዝነበርና ነገር፣ በቲ ናቱ ፈሓም ጌርና ከዓ እዚ መስቀል ንገብሮ ዝነበርና ነገር ብጣዕሚ እየ ደስተማቕሮን ናፍቖት ኣለኒ። ብጣዕሚ እየ ድናፍቖ ንዑ። ኣብዚ መፂኻ ከዓ ነኽብሮ ኢና፣ ስቲል ኣነ የኽብሮ እየ መስቀል። ኣብዚ እውን ኣብ መስቀል ኣደባባይ ንኸይድ ኢና ካብ ንመፅእ። ግን ከምቲ ብዓድኻ ብሓንሳብ ኮንካ ሓቢርካዮ ብማሕበር ትኸዶ፣ ብገዛውትኻ ተኣኪብካ ትኸዶ ገለስ ኣይከውንን እዩ። ፋሕፋሕ ድበልካ ሰባት ስለ ዝኾንካ ካልኣይካ ተረኺብካ በይንኻ ገለ ኢኻ ትኸይድ። ግን ፅቡቅ፣ እግዚኣብሔር ይመስገን ፅቡቅ ኢና ዋላ ኣብዚ ነኽብሮ። ብጣዕሚ ደስ ዝብለኒ በዓል እዩ መስቀል። እሺ ሄር ሓፍተይ፣ ኣብዚ ዓዲ ብዙሕ ስራሕ ኣበርኪትኪ ኢኺ። ኣብ ናይ ካልእ ድርሰት ይኹን ከም ተዋሳኢት ናትኪ ፅሕፈት ድርሰት፣ ከምኡ እውን ሞያ፣ ዝተፈላለዩ ሞያ ደለኪ፣ ደራፊት ኢኺ፣ ተዋሳኢት ኢኺ፣ ደራሲት ኢኺ፣ ኣብ ኣላያ ኸ ኣለኪ። እዚ ኩሉ ብሓንሳብ ክተጠቓልሊ እሞ ከዓ ከም ጓል ኣንስተይቲ ከመይ ትብድህዮ? ደይብዳህ ነገር የለን ቅስኒ ሽኮር። ማለት ገና ኣብ ፈተና ስለ ዘለና ኣብቲ መጀመርያ ንዓኻ ሳፖርት ድገብረካ ሰብ የድልየካ እዩ። ድሕግዘካ ሰብ የድልየካ፣ መሓዙትካ፣ ናትካ ወገን፣ ናትካ ፅቡቅ ነገር ዝደልዩ ሰባት ይድግፉኻ እዮም። ደይከኣል ነገር የለን። ድሕር ክሰርሖ እየ ክገብሮ ኢልካ ድሕር ተበጊስካ ሲ ደይከኣል ነገር የለን። ኩሉ ይከኣል እዩ። ኣይፍረኹን ደለኹ ብዙሕ ብሕጂ። ኣብ ዝቕፅል ግን ፅቡቅ ከፍሪ እየ። ሄራ ሓፍቲ፣ ኣብ ምፍራይ ኣፍሪኺ እንዲኺ ዋላ ምብጋስካ ጥራይ እውን ዓቢ ነገር እዩ። ሓቂ ምሽ? ኩልና ንረዳድኦ ዶ? ግን ክልተ ሰለስተ ስራሓት ናትኪ ኣበርኪት ከለኺ ኣብ ደርፊ ከምኡ ካብ ዘለኽዮ ከዓ ከይተሓለልኪ ክትሰርሒ ከዓ በዚኣ ለበዋይ ይሕልፍ ኣለኹ። ቴንክ ዩ ቅስነይ ማሪ፣ ቴንክ ዩ፣ የቐንየለይ። ክሳብ እዛ ሰዓት እዚኣ፣ ክሳብ ሕጂ ዝቐረባ ግዜ ብጣዕሚ ፅቡቅ ስራሓት ኢኺ ኣቕሪብኪ፣ ብደርፊ ወላ ብምውሳእ ወላ ብድርሰት። ሕጂ ኸ ካብ ሄርሜላ እንታይ ኢና ክንፅበ? እንታይ ዘዳለኽዮ ነገር ኣሎ? እሺ ሜሊ፣ ፅቡቅ ሕቶ እዩ። ከም ፍቓድ ኣምላኽ እንድሕር ኮይኑ ተኸታታሊ ይፅሕፍ ኣለኹ። ኣብ ፅሕፈት እየ ዘለኹ ሕጂ። ኣብ ስራሕ የለኹን፣ ኣብ ስእሊ ገለ ዝወፈርኩሉ የለን፣ ግን ኣብ ፅሕፈት እየ ዘለኹ። ፅቡቅ ስራሕ ፅሒፈ ክመፅእ ናይ እግዚኣብሄር ፍቓድ ይኹነለይ። ካብ ወፃኢ ከዓ ድሕሪ መስቀል ኣብዚ ክልተ ሰለስተ መዓልቲ ሓንቲ ደርፊ ክፍኑ ይኸውን እየ ናተይ ንፅል ደርፊ። እሺ ፅቡቅ፣ ንሕና ከዓ ንፅበ ሄር ሓፍተይ። እሺ ማሪ። ካብዘን ደፍረኽየን ናትኪ ስራሕ ትፈትውያ ኣብ ድርሰት ማለት እዩ፣ ትፈትውያ ስራሕ እንታይ ዓይነት እያ? ኣጋጣሚ ኣብዛ ናይ ሕጂ ብቐዳማይ ሕቶታት ካብ ህዝቢ ናብ ህዝቢ ዝገበርኳ መሊሰያ ነይረ እንዴ። ኩሉ ስራሓትካ ዓጊብካ ስለ ትሰርሖ ከይዓገብኩ ዝሰራሕክዎ ወይ ዝፀሓፍክዎ ወይ ዝፈተንክዎ ነገር የለን። ሞር ግን ኣብ ውሽጠይ ተኣትወኒ ፍጻሜ እያ። ፍጻሜ። ፅቡቅ ስራሕ ሄር ሓፍተይ። ቴንክ ዩ ወስነይ። ኣብ ዓውዲ ስነ ጥበብ ሞዴልኪ መን እያ ወይ ንመን ተድንቒ? ናይ መን ስራሓት ደስ ዝብለኪ? ሜሌ፣ ናይ ኩሉ ሰብ ስራሕ እየ ደድንቖ። ኩሉ ሰብ ዓቕሙ እንዲ ደበርክት፣ ናይ ኩሉ ሰብ ስራሕ እከታተል እየ ብዓቕመይ። ደይሪኦ ድሓልፈን ነገር ክህሉ ይኽእል እዩ። ብፍላይ ናይ ደቂ ኣንስትዮ ነገር ብጣዕሚ እየ ድከታተል። ንኩላትክን እየ ዘድንቐክን፣ ንኩላትኩም እየ ድፈትወኩም። ኣብ ኣርት ንእሽተይ ደበርከተ ነገር ዋላ እዩ ዓቢ ነገር ንዓይ። ምክንያቱ ኣነ እታ ንእሽተይ ደበርክታ ነገር ስለ ተዕግበኒ። ሞዴል የብለይን፣ ናይ ነብሰይ ሞዴል ባዕለይ እየ። ድከታተለን ደቂ ኣንስትዮ ግን ብዙሓት እየን፣ ማለት እቲ ናተን ስራሓት ደድንቖ ድፈትወን ገለ ማለት እዩ። ሞዴል ግን የብለይን። ኣይ ሆፕ ድማ ኣነ እታ ዝበለፀት ጓል ኣንስተይቲ ኮይነ ኣርኣያ ናይ ካልኦት ሰባት ክኸውን እዩ ሕልመይ። ኣብዚኣ ክውስኸልኪ ሄር ሓፍተይ፣ ኣብ ዝኾነ ኣጋጣሚ ክንረኸብ ከለና ኣብ ስራሕ ንዝኾነ ሰብ ፑሽ ትገብሪ ኢኺ። ምግናን ገለ ከይመስል ከም ቅሳነት ማለት ብፍላይ ኣብ ደቂ ኣንስትዮ ኣብ ንተራኸብናሉ ናይ መድረኽ ስራሕ ክንፅሕፍ ኣለና፣ ክንኣሊ ኣለና። ካብዚ ወፃእሲ ናብ ካልእ በቃ ኣብ ካልእ ውድድር ክንገብር ድበልክና ግዜ ነይሩ ዝክሮ እየ። ኩሉ ግዜ ንሰብ ፑሽ ትገብሪ ኢኺ። በዚ ኣጋጣሚ ከዓ እዚ ባህርያት እዚ ክትቅፅልዮ የደልየኪ። ቅስነይ ናተይ፣ ቴንክ ዩ፣ የቐንየለይ። እወ ከምቲ ዝበልክዮ እዩ፣ ዋሕዲ ኣለና ኣብ ደቂ ኣንስትዮ። ኩሉ ግዜ ይስማዓኒ እዩ። ሕጂ ኣጋጣሚ እቲ ባይታ ደይረኸብኮ ክኸውን ይኽእል፣ እቲ ሶርስ ኦፍ ፋይናንሻል፣ እቲ ስፖንስ ምግባር ገለ ደይረኸብኮ ክኸውን ይኽእል እምበር ብዓቕመይ ደቂ ኣንስትዮና ደይተበርበራ ብዙሓት ጸሓፍቲ ኣለዋና። ዘይተበርበራ ብዙሓት ደረፍቲ ኣለዋና፣ ብዙሓት ተዋሳእቲ፣ ብዙሓት ንደቂ ኣንስትዮና ኣርኣያ ክኾነአን ድኽእላ። ብስነ ምግባረን ከይተረፈ ብኩሉ ነገር ግን ድተሓብኣ ኣለዋና። ንሳተን ንኽወፃ ክፅዕር እየ። ገና ኣነ ስለ ደይወፃኹ ኣብቲ ዝለዓለ ደረጃ ስለ ዘይበፃሕኩ እየ እምበር እሱ እዩ ፃዕረይ። በቃ እተን ተሓቢአን ዘለዋ ደቂ ኣንስትዮናስ ክወፃ። ንኣብነት ኣብዚ ዓዲ እንድሕር መፂኺ ዝኾነ ፀሓፊት ወይ ገለ እንድሕር መፅያ ብጣዕሚ እዮም ሳፖርት ዝገብሩዋ፣ ወይ ክትወፅእ ስክሪፕታ ክስርሓላ ካልእ ስራሓታ ክስራሕ ይደፋፍእዋ ማለት እዩ። ከምኡ ከዓ እቶም ናትና ኣርቲስት ተደጋጊፍና ተሓጋጊዝና ነተን ዘለዋና ደቂ ኣንስትዮ ብብቕዓተን፣ ግድን ፀሓፋይ ጥራይ ስለ ዝኾንካ ኣይኮነን፣ ብተዋስኦ ድዩ ብደርፊ ነናቱ ወውህብትኡ ሰብ ኣለዎ። ብኩሉ እንድሕር በርቢርና ኣውፂናየን ደይወፃ ደቂ ኣንስትዮ ብዙሓት እየን ዘለዋና። ሕጂ ንሱ እዩ ፃዕረይ ቀንዲ ሰኣዊ እየ በቃ ኣተኩሮ ዝገብር ዘለኹ ማለት እዩ። እሺ ሓፍተይ። እሞ ሜሉይ ሕቶና ምውዳእ እዩ። እወ፣ ሕጂ ተሪፉ ዘሎ ብኤርቢትስ ዝተበርከተልኪ ህያብ ኣሎ። ናብቲ ህያብ ዶ ክነብላ? እሺ፣ ናብታ ህያብ ክነብላ ኢና። ክልተ ህያባት እየን ተዳልየን ዘለዋ ሄር ሓፍተይ። ቀዳመይቲ እዚኣ። እሺ፣ ክብረት ሃበለይ። ክኸፍታ ድየ? እወ። ክፈትያ። ካልኣይቲ ከዓ ኣብ ደገ ኣላትኪ ከይንርስዓ። ዘክናለይ እንዳ። ዘይ መስቀላይ ሃበኒ ሽተላይ። ሃንሰይ መስቀላይ ሃበኒ ሽተላይ ክዕጠቕ። ሃንሰይ መስቀላይ ሳይዝርየ ሃበኒ ሽተላይ ክዕጠቕ። ሃንሰይ ንዓመታ ከምዚ ወለባ። እውይ ብጣዕሚ በቃ ኣዝየ ዘመስግነክን። ቴንክ ዩ፣ የቐኒለይ ንዓኽን ከምኡውን ንኤሪቢትስ። እዚኣ እያ ተህያበይ። የቐኒለይ። ናይ መጀመርያ ዝሰራሕክዋ ስራሕ እያ ኣብ ሰምፅያትኒ። 98። እዎ፣ 98። ቴንክ ዩ። 98። ብጣዕሚ እየ ደመስግነኩም ስለቲ ክብረትክን። ኣብዚኣ ከዓ ኪፕ ራይት ትብል ኣላትኪ። ቀፅለይ፣ ኣይቋርፅን እየ። ብድሕሪ ሕጂ ካልእ ስራሕ ሒዝክልና ንኽትመፂ ተተባብዓ ኢሎም ስለ ዝሓሰብዋ እዮም ገይሮማ። ብጣዕሚ እየ ከመይ ዘመስግነኩም። ፈቲኽያ? ፅቡቅ። ብጣዕሚ ብጣዕሚ። በቃ ነዚኣ እንዳረኣኹ ንጎ ንጎ ናብዛ ፅሕፈተይ ክኣትየ። የቐኒለይ፣ ክብረት ሃበለይ ብጣዕሚ። ሄራ ሓፍተይ፣ እሞ ኣብ መወዳእታ ትብልዮ እንተለኪ ቅድሚ ናብታ ካልኣይቲ ህያብ ምኻድና? እዋ፣ ኣብ መወዳእታ ክብሎ ዝደሊ እንተኮይኑ እኮ መጀመርያ ንስኽን ከም ዝትገብርኦ ዘለኽን ዓቢ ነገር ዓቢ ነገር እዩ። እዚ እንዳመፃኽን ንሰብ ርሑስ በዓል ምባል ዝኸበደ ነገር እዩ። እቲ ዝቐለለ ነገር ኣይኮነን። ኣብ መጨረሻ ክብላ ዝደሊ ድማ ከምዚ ንስኽን ትገብርኦ ዘለኽን ዋላ እንተዘይተበፃፃሕና ግዜ እንተሓፀረና ኣብ ነፍሲ ወከፍ ዓለማት ንርከብ ስደተኛታት ብምሉኣትና ኤርትራውያን ዋላ ካልእ ተተረፈ ድሃይ ክንገባበር ርሑስ በዓል ክንበሃሃል ኣለና። እቲ ዘለዎ ነቲ ዘይብሉ፣ እቲ ዘይብሉ ድማ ነቲ ዘለዎ እንዳጠመተ እንድዩ ዓለም ዝሕለፍ። ተደጋጊፍና ኣውደ ዓመት ተኣኪብና ብዝተኻኣለና መጠን ከነሕልፎ ይላቦ። ካብኡ ወፃኢ ድማ ርሑስ በዓል ይግበረልና። ኣሜን ኣሜን። ኣሜን። ሓፍተይ፣ ፅቡቕ መልእኽቲ እዩ። የቐኒልና። እሞ ሜሉ ናብታ ካልኣይቲ ህያብ ዶ ክንወስዳ? ቅድሚ ናብታ ካልኣይቲ ምኻድና ንኩለን ናይ ዮሃና መልእኽቲ ከመሓላልፋ ዕድል ሂብክየን። ንዓይ ግን ክሳብ እዛ ሰዓት እዚኣ ኣይሃብክንን። ኣረ ድሓን እዩ፣ ሕጂ ዘይበኪ ናይ ዮሃና ዕድል ክበኪ። ኣረ እሺ፣ ከይበልኩኺ ኣይምሃብክንን ነርኪ። ድሓን ሕጂ ይበኪ ኣለኹ፣ ተጠቀምላ። በዚ ኣጋጣሚ እዚ ንኩሎም ኣመንቲ ክርስትና ኣብ መላእ ዓለም ዝርከቡ ኤርትራውያን ርሑስ ኣውደ ዓመት ክኾነልኩም በዚ ኣጋጣሚ እዚ ትስፎ። ንኩሎም ቤተሰበይ ርሑስ ኣውደ ዓመት፣ እንኳዕ ናብዚ ክቡር በዓል ብሰላም ኣብፅሓኩም ክብለኩም እፈቱ። ኣነ ኸ ክብል እስኺ ተፍቅድለይ? ኸ እዋ። መጀመርያ ንልዑል እግዚኣብሔር ክሳብ እዚ ሰዓት ዘብፅሓና ምስጋና ኩኖ። ቀፂለ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ከምኡ እውን ንሓይልታት ምክልኻል ኤርትራ፣ ንብምልኦም ስድራይ ኣብ ውሽጥን ኣብ ደገን ዘለዉ ኣሕዋተይ፣ ደገፍተይ፣ ዘተባብዑኒ መሓዝተይ፣ ኣብ ዘለኹም ከዓ ብምልኦም መሳርሕተይ ርሑስ በዓል መስቀል ግበረልና ክብለኩም ፈቱ። ሕጂ ናብታ ካልኣይቲ ሕጂ ናብታ ካልኣይቲ ህያብ ህያብ ንኺድ። ክንወስደኪ እየ። ሕራይ። ሄር ሓፍተይ፣ ሕጂ ከዓ ካልኣይቲ ህያብ ኣላትኪ። ናይ ኤሪቢትስ ሓንቲ ህያብ ጥራይ ኣይኮነትን ደላትኪ። ዋይ፣ ኣየብዛሕኩምለይ እንዳ። ሓውና ኣሎ ዘዳለወልና ህያብ። ዋይ፣ ሻይ ብሻይ እንዲኹም ዳ ጌርኩምኒ። ናይ ኣውደ ዓመት ናይ መስቀል መውዓሊ። ቴንክ ዩ። የቐኔለይ ኤሪ ቢትስ። የቐኔለይ ክብሪ ሃብኩም። ሜሉ፣ ትብልዮ ተለኪ፣ እዋይ፣ ሓግዘኪ ዶ? ሓንጊዱ፣ ኣነ ቂጡ ዶ? ንዓቶ ገዛኻ። ኣብዚኣ ገዛኻ። ኣብዚኣ ገዛኻ። ካድም ደሊሎ። ኤረ ማዓረይ፣ ከምዚ ጌርክ ስለ ዝተቐበልክና ብጣዕሚ ኢና ነመስግነኪ። በዚ ኣጋጣሚ እዚ ተመሓላልፍዮ መልእኽቲ፣ ናይ ዮሃና መልእኽቲ እንድሕር ኣለኪ ኮይኑ ኸዓ ዕድል ክንበኪ። ሕራይ ቅሱነይ ሜሌ፣ መጀመርያ ንስኽን ኣኽቢርክን ንገዛይ ስለ ዝመጸኽናኒ፣ ከምኡውን ንኤሪ ቢትስ ርሑስ በዓል መስቀል ምስ ኩሎም ስድራ ቤትኩምን ፈተውትኩምን ይግበረልኩም። ኣሜን። ንብምሉኦም ስድራ ቤተይ፣ ንብምሉኦም ፈተውተይ፣ መሓዙተይ፣ ኣድነቕተይ፣ ንዓይ ሳፖርት ዝገብሩ ሰባት ብምሉኦም ርሑስ በዓል መስቀል እንኳዕ ናብ ዝብጽሓኩም ይብሎም። ኣሜን። ንብምሉኣትና ህዝቢ ኤርትራ፣ ንብምሉኡ በዓል መስቀል ዘኽብር ሰብ ኣምላኽ ሰላምን ፍቕርን ኣኻኺቡ ምስ ስድራ ቤትና ንተኣኻኸበሉ ዓመት ይግበረልና። ኣሜን። ንሕና ኸኣ ብሽምናን ብሽም ኤሪ ቢትስን ንዓኺ ርሑስ ኣውደ ዓመት ይግበረልኪ ክንብለኪ ንፈቱ። ኣሜን። ቴንክ ዩ። የቐኔለይ ሜሌ። እሞ መስቀል ምሳይ ክንትውዕላ። ግድን፣ ግድን፣ ግድን። ናይ ሎሚ እዚ መዛዘሚ ጌርናሉ ኣለና። ኣብ ካልእ መደብ ሰብ ገዛ ምስ ካልኦት ኣርቲስት የራኽበና።